ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስታውያን ወረርቲ ሓይልታት ኣብ ልዕሊ ህዝብና ከበድቲ ግፍዕታት ዋላ እኳ እንተፈጸሙ፣ ሰራዊት ትግራይ ብዘመዝግቦም ዘለዉ ዓወታት ተደቢስና ኢና ኢሎም ነበርቲ ከተማ የጭላን ከባቢያን። እቶም ደመኛታት ጸለእትና ክሳብ ዝድምሰሱ ድማ ኣብ ጎኒ ሰራዊት ትግራይና ተሰሊፍና ግቡእና ክንፍጽም ኢና ኢሎም ኣለዉ እዞም ነበርቲ ከተማ የጭላን ከባቢያን። ወኪልና ሃይላይ ታደለ ካብቲ ከባቢ ዘዋደዶ ጸብጻብ ኣሎ፣ ከም ዝስዕብ ክቐርበልና እዩ። ብጻምእ ስልጣን ዝሰኸሩ ፋሽስታውያን ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ህዝቢ ትግራይ ንምጽናት ውዲት ኣኒቦም ኣብ ልዕሊኡ ዝተፈላለዩ ግፍዕታት እናፈጸሙ ጸኒሖም እዮም። ከም ካልኦት ከባብታት ትግራይ ኣብ ወረዳ ኣበርገለ የጭላ እውን ብርክት ዝበሉ ግፍዕታት ከም ዝፈጸሙ እዮም ርእይቶም ዝሃቡና ነበርቲ ከተማ የጭላ ዝገልጹ። ወታደራት ኣብይ ካብ ዝኣትዩ ጀሚሮም ኣብ ሕብረተሰብና፣ ኣብ ምልሻ፣ ኣብ ነበርቲ፣ ኣብ ኣንስቲ ምልሻታት፣ ኣብ መናእሰይ መጀመርያ ሓደ ግፍዕታት ይገብሩ ነይሮም። በረኻ ወሲዶም ይዘውጥኻ፣ ይኣስሩኻ፣ ኣሲሮም ተን ትካላት ናይ መንግስቲ ነበራ ቢሮታት ከም ቤት ህንፀት ነገር ገይሮም ዝረኸብዎ መንእሰይ ለኣሰሩ እናገደዱ ኣብ ድሌቶም ይፈትሑ፣ ኣብ ድሌቶም ይዘውጡ ነይሮም። ዳሕራይ ከዓ ሻዕብያ መፂኡ እንደገና ኣብዚ እንታይ ይገብር ነይሩ? መፂኡ ሕድሕድ ገዛኻ ኣድጊ ኣለካ ዶ የብልኻ? ታዴኻ ኮይንኻ ክንዲ ግዛዕ ገዛ ሒዝካስ ዝከንሸሎ እዚስ ኣድጊ ዘይብሉ፣ ኣድጊ ኣለካ፣ ኣድጊ ኣምፅእ እናተባሃለ በትሪ ነይሩ። ኣጣል ከለዋኻ ዶ ኣጣል እውን ኣምፅእ ይበሃል ነይሩ፣ ገባር ናይ ምግዳድ። ዝግፍዐኛ ሰብ ግፍዒ የውዲቕዎ። ደቂ ኣንስትዮ ብንቡር ይኹን ብዘይንቡር ተገሲሰን እየን። ሰይቲ ቀሺ የለ፣ ንእሽቶ ዕሸል መንእሰይ የለ፣ ተበላሽወን እየን። ንብረት ህይወት እንስሳይ ቃንጫ ማንጫ ሓሰሪ ብትግራይ ንምብዳም ተወመክሕ ዝመፀ ሰብ እዩ። እቲ ቁም ነገሩ ግን እግዚኣብሔር ሓይሊ ይሃቦ። ንብዓት ህዝቢ ትግራይ ንምሕባስን ነቶም ወረርቲ ንምድምሳስን ዝኳሻሕ ዘሎ ሰራዊት ትግራይ ካብ 11 ሰነ 2013 ዓመተ ምህረት ጀሚሩ ብሽም ወፍሪ ኣሉላ ነቶም ወረርቲ እናደምሰሰ ኣንጸባረቕቲ ዓወታት የመዝግብ ኣሎ። ሰራዊት ትግራይ ዘመዝግቦ ዘሎ ዓወት ንብዓትና ሓቢሱ ተስፋና ክልምልም ዝገበረ መስተንክራዊ ቅያ እዩ ኢሎም ኣለዉ እቶም ወሃብቲ ርእይቶም። እቲ ውግእ ብሰላም ብዓወት ተዛዚሙ ብጣዕሚ ምርጢ እንታይ እሞ ዝውግእ እሱ ክገልጽ ኣነ ዓቕሚ እውን የብለይ። ፍልይ ዝበለ ናይ ኮማንዶ ስርሒት ዝነበሮም ይረኣዩ ኣለዉ። እዚ ናይ ኣብይ ወታደራት ዝሞቱ ዝረኣናዮም ዝጸገቡ ጥንቾም ዘህጠሩ ወታደራት እዮም ነይሮም። እዞም ወታደራት እዚኦም ከዓ ብፍሉይ መስተንክር ብተደምሲሶም ዓወት ብምጭባጡ ዘይሓለፈ ካብዛ ዝሓዝዎ ደረጃ እኳ ዘይሓለፈ ብምድምሳሱ እዩ ብጣዕሚ ደስ ኢልዎ ህዝቢ ከተማ ነባሪ የጭላ ማለት እዩ። ኸዚ ግን ብእግዚኣብሔር ሓይሊ ሃሙ ይፈጽመልና እምበር ከሻዕ ዝበጽሕና ኣለና እኒአና። መቸም ዝጎደለ ጎዲሉ እኒአና፣ መስገን ኣምላክ ኣኒና ኣለና እምበር ግፍዒ ካብ ግፍዒ ግፍዒ ግፍዐኛ ሰብኣይ እዚ እዩ። ግፍዒ እውን የውዲቕዎ እምበር እንታይ ሓይሊ ኣፅዋር ማዊ ይደኒ ታሪክ እዩ፣ መስተንክር እዩ ተሰሪሑ። ወረርቲ ክሳብ ዝድምሰሱን ስግኣት ናብ ዘይኮኑሉ ብርኪ ክሳብ ዝበጽሑን ኣብ ጎድኒ ሰራዊት ትግራይ ኮይኖም ሓገዞም ኣጠናኺሮም ከም ዝቕጽልሉ እውን ተዛሪቦም። መንእሰይ ናብ ማሰልጠኛ ይጎርፍ ኣሎ። ካልኣይ ኸዓ እቲ ኣብ ከተማ ዘሎ ህዝቢ ይኹን ኣብ ገጠር ዘሎ ህዝቢ እውን እንታይ እዩ ዝገብር ዘሎ? ገና ናይቲ ዓወት መጨረሻ እስካብ ዘረጋገጽ ህዝብና ኣይድቅስን። ሕዚ እውን ጸላኢ ካብ ስሩ በንቂርካ ናይ ኤርትራ ሰራዊትን ናይ ኣብይ ሰራዊትን ተጻርዩ ቦትኡ እስካብ ዝሕዝ ምንም ንድሕሪት ኣፎየ ይብል። ጋና ጋና ጋና። ልለ ገባርማ ቀደሙ ካብቶም ደቁ ዝፍለ ይኾነ ንኾነ ካታ ዝሳተፋ ካታ ዝኽደና። ምኽንያቱ ሎሚ እኮ እዩ ተፈጢሩ፣ ሎሚ እኮ እዩ ዓይኑ በሪሁ። ካብ ሕቱም ሳንዱቕ እኮ እዩ ወፂኡ ህዝቢ ትግራይ ሎሚ። ድግም እኮ ወፂኡ ተስፋ እኮ ጌርና ኢና ብሓቂ። ሰራዊት ትግራይ ኣብ ልዕሊ ወረርቲ ወተሃደራት ኣብይ ኣሕመድ ዝፍጽሞ ዘሎ በርቃዊ መጥቃዕቲ ስዒቡ ብኣሽሓት ዝቑጸሩ ዕሱባት ሰራዊት ምዉታትን ምሩኻትን እንትኾኑ፣ ነበርቲ ከተማ የጭላ ነቶም ምሩኻት ንዝምልከቶ እንተረክቡ፣ ነቶም ዝሞቱ ድማ እንትቐብሩ ረኺብናዮም። እዞም ደመኛታት ህዝብና ዘጋፍዑ እኳ እንተኾኑ፣ ክብርታት ህዝቢ ትግራይ ከይጠሓስናን ቂም ከየንጸባረቕናን ርእስና ዘዕግብ ስራሕ ንሰርሕ ኣለና ይብሉ ኣብቲ ስነ ስርዓት ዝረኸብናዮም ወሃብቲ ርእይቶም። ኸዚ ኸዓ ከም ትሪኦ ኣለኻ እንገብሮ ዘለና ስራሕቲ፣ ያው ሰባት እዮም፣ ከም ሰባት መጠን ጸለእትና እዮም ኢሎም ናይ ምስካፍ ዝምረኽ እናማረኽና፣ ናብ ምክልኻል ትግራይ እናረከብና ብህይወት ከይትቐትልዎ እናበለ ህዝቢ እውን ፍሉይ ሓይሊ እውን፣ ምፀለይ ምክልኻል ትግራይ እውን ጠቕላላ ምሩኽ ማይ ሃብዎ፣ ምግቢ ሃብዎ ብምባል እናስተናገድና ኢና ፀኒሕና። ኣብዚ ኸዚ ሰዓት ከዓ እንታይ ኢና ንገብር ኣለና? እዞም ብርክት ዝበለ ዝሞተ ወታደር ፒፒ እኒአና ናይ ኣብይ ሰራዊት፣ ንዕኡ ከዓ ኣብ ምቕባር ኢና ዘለና። መቕበሪት እመ መዐንደሪት ኣይኮኒ ኢልዋ ማለት እዩ። እዚኣ ኣብዚኣ መዐንደሪት ኣይትኾኒ፣ መቕበሪት ትኾኒ እሞ መዐንደሪት ትኾኒ ኢልዋ ማለት እዩ። ከም ዝኾነ ድማ ኮይኑ ትርእይዎ ኣለኹም ከተማ ጭላ ብዝሪኣ ጥብጨ ኢና እኒኣ ማለት እዩ። ተዘፍዚፎም እኒኦ ማለት እዩ። ኣብ ምቕባርና እኒአና ማለት እዩ። ኸዚ ተቐበርና ዘለና ዘርና ኣብ ምቕባርና ዘኒአና ኸዚ ማለት እዩ። ቀበርና ዘለና ገዛ ገዛ ላውፃና። ወረርቲ ሓይልታት ሰራዊት ትግራይ ዘዕርፈሎም ዘሎ በርቃዊ መጥቃዕቲ ምፅዋር ኣብዎም መብዛሕትኦም ምዉታትን ምሩኻትን እንትኾኑ፣ መቐለ ሓዊስካ መብዛሕትኡ ከባብታት ትግራይ ሓራ እናወፀ ይርከብ። ሓለዋትናን ድሕንነትናን ብቕልፅምና። ትግራይ ትስዕር። ወኪል ድምፂ ወያነ ትግራይ ሃይላይ ታደለ፣ ከተማ የጭላ። ክቡር ወዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ሓየት ሰራዊት ትግራይ ንከተማ መቐለ ድሕሪ ምቁጽጻሩ ኣብ ትግራይ ተበጻሕነት ሰብኣዊ ሓገዝ ርኡይ ምምሕያሽ ከም ዘርኣየ ተገሊጹ ኣሎ። ቤት ጽሕፈት ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኦቻም ትማሊ ኣብ ዝዘርግሖ ሓበሬታ፣ ከተማ መቐለን ብዙሓት ከባብታት ትግራይን ካብ ሓይልታት ወረርቲ ሓራ ካብ ዝወጻ እንድሓር ኣብ ትግራይ ተበጻሕነት ሰብኣዊ ሓገዝ ኣዝዩ ከም ዝተመሓየሸ ኣመልኪቱ ኣሎ። ቅድም ክብል ረድኤት ምብጻሕ ኣብ ዘይከኣለሎም ዝነበሩ ከባብታት ሎሚ ብዘይምንም ጸገም ሰብኣዊ ሓገዝ ምክፍፋል ተኻኢሉ እዩ። ኣብዚ ሕዚ እዋን ገበርቲ ሰናይ ትካላት ኣብ ትግራይ ምግቢ ምክፍፋል፣ ዘርኢ እኽሊ፣ መድሓኒትን ማይን ንተጠቀምቲ ምቕራብ ከም ዝጀመሩ ኦቻ ኣፍሊጡ ኣሎ። ይኹን ደኣ እምበር እቲ ስራሕቲ ምክፍፋል ሰብኣዊ ሓገዝ ብሰንኪ ምቁራጽ ግልጋሎት ኤሌክትሪክ፣ ቴሌኮሙኒኬሽን፣ ባንክን ዋሕዲ ነዳድን ድሩት ከም ዝኾነ እቲ ዜና ሓቢሩ ኣሎ። ብተወሳኺ ናብ ትግራይ ሰብኣዊ ሓገዝ ከይኣቱ ከም ዝተኸልከለ እውን እቲ ዜና ኣገንዚቡ። ፋሽስቲ ኣብይ ኣሕመድ ኣብ ዓውደ ኲናትን ዲፕሎማስን ከቢድ ስዕረት ምስ ተጎምጎመ፣ ናብ ሕነ ምፍዳይ ምእታዉ ኣብ ልዕሊ ህዝቢ ትግራይ ሰፊሕ ዝኾነ ወፍሪ ጸለመን ጽልእን እናሰበኸ ይርከብ። በዚ ዝተልዓለ ካብ ትግራይ ወጻኢ ዘለዉ ተጋሩ ግዳያት ዓፈና፣ ማእሰርትን ምግፋዕን ስርዓት ፋሽስቲ ኣብይ ኮይኖም ይርከቡ ኣለዉ። ኣብዚ ጉዳይ ዝተዋደደ ጸብጻብ ኣለና፣ ከም ዝስዕብ ኣዋዲድና ክንቐርበልኩም። ደቂ ሰባት ግጉይ ኣተሓሳስባ ሒዞም ክፍጠሩ ኣይኽእሉን። ንዘጥፍእዎ ጥፍኣትን ኮነ ኢሎም ዝጸየቕዎ ጸይቅን ክእርሙ ካልኣይ ዕድል ተደኣ ረኺቦም፣ ትምህርቲ እውን እንተወሲኾምሉ፣ ዘይእረም ጌጋ፣ ዘይልወጥ ኣተሓሳስባ የለን ዝብል ጽኑዕ እምነትን መትከልን ዳርጋ ነብሲ ወከፍ ትግራዋይ ከም ኣምር ዝቕበሎን ንተግባራውነት እውን ካብ ጥንቲ ጀሚሩ እናሰርሐሉ ዝመጸን እዩ። ኣብዚ ኣብ ዝተፈላለዩ እዋናት ዝተኻየደ ወያነ ትግራይ ንጸላእቲ ዝሃቦ ምሕረትን ይቕረ በሃልነትን ከይጠቐስካ ክሕለፍ ኣይከኣልን። ዓዲ ከብርሱ፣ ህዝቢ ከበሳብሱ ዝመጹ፣ ደቂ ቀቲሎም፣ ኣጉዶ ኣንዲዶም፣ ኣሕኡ ንዘብረስሉ ጸላእቲ ተቓሊሱ ምስ ሰዓሮምን ማሪኹ ኣብ ትሕቲ ቁጽጽሩ ምስ ገበሮምን፣ ካብታ ዘላቶ መቒሉ፣ ዓንጊሉ፣ ኣስትዩ፣ ከዲኑ፣ ኣምሂሩ፣ ናብ ዝመጽእዎ ምስዳድ፣ ንገሊኦም ድማ ፍልጠቱን ተመክሮኡን ከይሰስዐ ብምክፋል፣ ናብ ዓብዪ ብርኪ ክብርኹ ምግባር፣ ቅድሚ ሕዚ ዝነበረም ሕዚ እውን ዘሎም ስነ ልቦና ትግራዋይ እዩ። ጸላእቲ ህዝቢ ትግራይ ግን ብግልባጡ፣ ብንውሒ ግዘ ዘይልወጡ፣ ነቲ ዝተገምገምዎ ስዕረት ከወራርዱ፣ ግዘን ኩነታትን ዘናድዩን ንጥፍኣት ህዝቢ ትግራይ ውዲት ክኣልሙ ንጽኣት እውን ሰም ዘየብሉ ቂመኛታት እዮም። ሎሚ ኣብ ልዕሊ ህዝቢ ትግራይ ዝወረደ ሓሳረ መከራ፣ ብላዕለዋይነት ዝእዝዝዎን ብድሕሪት ኮይኖም ዘንበድብድዎን፣ ካብ ኣዛዚ ጀነራል ክሳብ ጓሓሉ ደለልቲ ፖለቲካ፣ እዚኦም ክቐትለካ ንዝመጸም ቅተሎ ዝብል ሕጊ ዓለም ተግባራዊ ይኹን ተደኣ ተባሂሉ፣ ኣብ ዝተፈላለዩ ኣጋጣሚታት ክቐትልዎ መጺኦም ማሪኹ ዕጫ ብህይወት ምንባሮምን ዘይምንባሮምን ኣብ ኢድ ትግራዋይ ኣትዩ ዝነበረሉ ኣጋጣሚታት ብዙሕ እዩ። እቲ ሰብ ካልኣይ ዕድል ተደኣ ተዋሂብዎም፣ ጌግኡ ክእርምን ካብ ጥፍኣቱ ክመሃርን ይኽእል እዩ ዝብል ጽኑዕ መትከል ዘለዎ ትግራዋይ ግን፣ ካልኣይ ዕድል ረኺቦም ጌግኦም ክእርሙ እምበር ምስ ጌግኦም ክቕበሩ ኣይፈረደሎምን። ይኹን እምበር እቲ ሕዱር ቂሞም ንዝሓለፉ 30 ዓመታት፣ ብፍላይ ድማ ንዝሓለፉ 3 ዓመታት ፈኸም እናበለ ጸኒሑም፣ ኣብ ዝሓለፉ 8 ኣዋርሕ ኩሉ ዓይነት ዝደጎልዎ ጓህሪ ኣብ ልዕሊ ህዝቢ ትግራይን ኣብ ትግራይን ኣስሪቦምዎ እዮም። ፊት ንፊት ገጢሞም ሓየት ሰራዊት ትግራይ ዘየላጡ ውቅዒት ኣዕሪፉም ካብ መሬት ትግራይ ጸራሪጉ ከውፅኦም ምስ ጀመረ ድማ፣ ሕዚ ኣብ ልዕሊ ተወለድቲ ትግራይ እቲ ዝለመድዎ ጽልኢትን ቅሉዕ ዘርኢ ምጽናትን ምእዋጅ ቀጺሎምሉ ኣለዉ። ካብቶም እቲ ሕዚ ኣብ ትግራይ በጺሑ ዘሎ ሓሳረ መከራ ዝጠጅኡን ዘተግበሩን ቀንዲ ደለልቲ ቤተ መንግስታት ኣስመራን ኣዲስ ኣበባን ሓደም ኣንዳርጋቸው ጽጌ እዩ። እቲ ትግራይ ናይ ምጥፋእ ዝሃቀኖ ሕልሙ ሳላ ምዑት ተቓላሳይ ህዝቢ ትግራይን ሊሎ ሰራዊት ትግራይን ከምቲ ዝሓሰቦ ትግራይ ክትጠፍእ ስለ ዘይከኣለት፣ ሕዚ ድማ ዝጀመሮ ክምልእ ኣብ ልዕሊ ካብ ትግራይ ወጻእ ዘለዉ ተጋሩ ብዝተዋደደ መልክዑ ክዝመትን ኩሉ ትግራዋይ ዘብኡ ብኣልማሚት ክቕጻዕን ጎስጓስ ጀሚሩ ኣሎ። ኣብ ትዊተር ገጹ ዝጸሓፎ መልእኽቱ ከምዚ ይብል፣ ኩሎም ተጋሩ ህወሓት ከም ዝኾኑ ኮነሬል መንግስቱ ሃይለማርያም ጥራሕ ይፈሊጥዎም ነይሩ። ሕዚ ግን ሽም ኣምላኹ ጸዊዑ በሊዑ ካብ ዝሓድር ለማናይ ጀሚሩ ሓረስታዩ ይኹን ምህሩ ትግራዋይ ተደኣ ኮይኑ ህወሓት ከም ዝኾነም ንሕና እውን ፈሊጥና ኣለና ይብል። እዚ ብመርዚ ዝተላዕጠጠ ዘረባ ኣንዳርጋቸው ጽጌም ሃገር እትምርሐሉ ሮድማፕ ንውልቀ መላኺ ኣብይ ኣሕመድ ዝሃበ ኣማኻሪ ቤተ መንግስቲ ብምዃኑ፣ እዚ ዘረባ ናብ ተግባር ተሸሪፉ ኣብ ኣዲስ ኣበባ ዝነብሩ ሰሪሖም ዝሓድሩ ተወለድቲ ትግራይ እናሓፈስካ ብምእሳርን ዝሰርሕሉ ትካላት ንግዲ ብምዕሻግን ተዓጂቡ ተግባራዊ እናኾነሉ ይርከብ። እዞም 95 ሚልዮን ን5 ሚልዮን ኢሎም ኣብ ልዕሊ ትግራዋይ ቅሉዕ ምጽናት ዘርኢ ዝኣወጁም፣ ሕዚ እውን ዘርኢ ትግራዋይ ካብ ገጽ ምድሪ ክሳብ ዘጥፍኡም ዝድቅሶ ይመስሉን። ኣብ ልዕሊ መንእሰይ ትግራይ እውን ካብ ዝተፈላለየ ኩርናዕ ብዝተፈላለየ ድምፂ ከም ዝበለ ጅምላዊ ቅትለት እናጎስጎሱ እዮም። እያንዳንዱን የትግራይ ወጣት ማለት ነው እንደ ኮብልስቶን ተጠርቦ አንድ አይነት አስተሳሰብ ይዞ እንዲኖር ተነቅሶ፣ ወያኔነትን ተነቅሶ ስላደገ ማለት ነው። አሸናፊ መሆን ከፈለክ ትግራይ ውስጥ ያሉ ወጣቶችን በሙሉ መንጥረህ ማጥፋት አለብህ። ኣብ ልዕሊ መንእሰይ ትግራይ ይኹን ኣብ መላእ ህዝቢ ትግራይ ነጋሪት ጥፍኣት ዝጎስሙ ዘለዉ ናይ ትማልን ሎምን ጸላእቲ ህዝቢ ትግራይ ዋግኦም ክረኽቡን ኩሉ ትግራዋይ ኣስተርሕዩ ዝነብረላ ተባሃጊት ትግራይ ንምህናጽን መላእ ህዝቢ ትግራይ ኣብ ዓዲ ሃሎ ብደገም ብፍላይ ድማ መንእሰይ ትግራይ ምስ ምኩራት ኣያታቱ ተዋዲዱ ተረኺቦም ዘለዉ ዓወታት ብምዕቃብ ሓመድ ድበ ጸላእቲ ክቀላጠፍ ምግባር ኣማራጺ ዘይብሉ እንኮ መፍትሒ እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ ይኽነብ። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃቡ እንኮ ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። ንሳቶም ናይ ኣቦኦም ይገብሩ፣ ንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ኣብ ትግራይ ስራሕቲ ሰብኣዊ ሓገዝ ከይሳለጥ ዝተፈላለዩ ዓንቀፍቀፋትን ሸርሕታትን ምፍጻም ከም ዝቐጸለ ተገሊጹ ኣሎ። ፋሽስቲ ኣብይ ኣሕመድን መላፍንቱ ዝኾኑ ሓይልታት ትምክሕቲ ክልል ኣምሓራን ካብ ዓለም ለኸ ትካላት ዝተለኣኸ ረድኤት ናብቲ ከቢድ ጸገም ዝርከብ ህዝቢ ትግራይ ከይበጽሕ ድልድላት ብምዕናው፣ ረድኤት ዝጸዓና መካይን ድማ ናብ ትግራይ ከይሓልፋ ብምኽልካልን ክፈጥርዎ ዝጸንሑ ዓንቀፍቀፋትን ሸርሕታትን ኣጠናኺሮም ቀጺሎምሉ ኣለዉ። ብመሰረት እዚ ፋሽስቲ ኣብይ ናብ ትግራይ ዝግበሩ በረራታት ፈቒደ ኣለኹ እናበለ፣ ብተግባር ግና ብነፈርቲ ዝግበሩ ሰብኣዊ ሓገዛት ዝምልከቱ መገሻታት ዛጊድ ከም ዘይተጀመሩን፣ ፋሽስቲ ኣብይ ድማ ከም ኣመሉ ዝርዝር መምርሒ የዳሉ ኣለኹ እናበለ፣ እቶም ኣብ ቀልቀል ሞት ዝርከቡ ብኣማኢት ኣሽሓት ዝቑጸሩ ተጋሩ ንክሃልቁ ኣበርቲዑ ይሰርሕ ኣሎ። ፋሽስቲ ኣብይ ናብ ትግራይ ዝግበሩ ሰብኣዊ ሓገዝ ተኮር ዝኾኑ በረራታት ፈቒደ ኣለኹ ድሕሪ ምባሉ፣ ፕሮግራም ምግቢ ዓለም ናብ ትግራይ በረራ ንምግባር ሕቶ ከም ዘቕረበን ክሳብ ሕዚ ግና ምላሽ ከም ዘይተዋሃቦን ኣዲስ ስታንዳርድ ሓቢሩ ኣሎ። ብተመሳሳሊ ረድኤት እኽሊ ጽዒነን ናብ ትግራይ ይጓዓዛ ዝነበራ ብርክት ዝበላ መካይን ፕሮግራም ምግቢ ዓለም ናብ ትግራይ ከይሓልፋ ብዕጡቓት ሓይልታት ኣምሓራ ኣብ ሰሜን ወሎ ከም ዝተኸልከላ ኣዲስ ስታንዳርድ ጸብጺቡ ኣሎ። ፋሽስቲ ኣብይ ንትግራይ ከቢቡ ህዝቢ ብጥሜት ክውዳእ ይገብሮ ዘሎ ሸርሕን ኣብ ስራሕቲ ሰብኣዊ ሓገዝ ይፈጥሮ ዘሎ ዓንቀፍቀፋትን ጠጠው እንተዘየቢሉ፣ ጅግና ሰራዊት ትግራይ ዝጀመሮ ወተሃደራዊ ወፍርታት ከም ዝቕጽለሎም ተጋዳላይ ጀነራል ጻድቃን ገብረትንሳኤ ምግላጾም ዝዝከር እዩ። ሰራዊት ምክልኻል ሃገር ከምዚ ሎሚ መሓውር ጥፍኣትን ሓላው ኮርቻ ስልጣን ፋሽስቲ ኣብይ ኣሕመድን ቅድሚ ምዃኖም ዋሕስ መንግስትን ሓበን ህዝቢ ኢትዮጵያን ከም ዝነበረ፣ ህዝባውነቱ ድማ ካብ ሃገሩ ሓሊፉ ኣብ ዝተፈላለዩ ሃገራት እውን ክብርን ናእዳን ዝረኸበ ሓይሊ ከም ዝነበረ ዝዝከር እዩ። ሎሚ እዚ ሓይሊ ኣገልጋሊ ፋሽስቲ ኣብይ ኣሕመድ ኮይኑ ጥራሕ ዘይኮነስ፣ ምስ ደመኛታት ጸላእቲ ህዝቢ ትግራይ ተሻሪኹ ኣብ ትግራይ ተራእዩ ዘይፈልጥ ዘስካሕክሕ ግፍዕታት ድሕሪ ምፍጻሙ፣ ሕዚ ድማ ኣብ ልዕሊ ህዝቢ ትግራይ ሰፊሕ ዝኾነ ወፍሪ ጸለመ እናካየደ ይርከብ። ኣብዚ ጉዳይ ዘዳለናዮ ጸብጻብ ኣሎ፣ ከም ዝስዕብ ክነቕርበልኩም ኢና። ከምዚ ሎሚ መጋባእያ ጥፍኣትን ሓራዲ ሰላማውያን ሰባትን ቅድሚ ምዃኑ፣ ሰራዊት ምክልኻል ሃገር ኢትዮጵያውያን ዝኾርዕሉ፣ ኣፍሪቃውያን ድማ ዝሕበንሉ ህዝባዊ ሰራዊት፣ ዋሕስ ሰላም፣ ዋርድያ ሕገ መንግስትን ዋልታ ልምዓት ሓዳስ ኢትዮጵያን ኮይኑ ነይሩ እዩ። ነቲ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ቅድሚ 23 ዓመታት ዝፈጸሞ ወራር ኣበርኒዑ ሕቖ ኢሳያስ ዝጎዘየ፣ ከም በዓል ኣልኢትሃድ ዝበሉ ጉጅለታት ፈጠርቲ ራዕዲ ዝደምሰሰ፣ ኣብ ውሽጢ ዓዲ ኾነ ኣብ ደገ ንኢትዮጵያ ከጥቅዑ ዝፈተኑ ሓይልታት ዝደዓኸ ነይሩ ሰራዊት ምክልኻል ሃገር ኢትዮጵያ። ካብ ውሽጢ ዓዲ ሓሊፉ ኣብ ሱዳን፣ ሶማልያ፣ ደቡብ ሱዳን፣ ሩዋንዳን ላይበርያን እውን ዕዉታት ዝኾኑ ተልእኾታት ምኽባር ሰላም እውን ፈጺሙ እዩ። እዚ ዋርድያ ሕገ መንግስትን ዋልታ ልምዓትን ምዃኑ ብተግባር ኣመስኪሩ ዝነበረ ሰራዊት፣ ኣብቲ ፋሽስት ኣብይ ኣሕመድ ዝፈጸሞ ወራር ምስ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይሊ ትምክሕቲ ኣምሓራን ኮይኑ ኣብ ልዕሊ ህዝቢ ትግራይ ብዙሓት ዘስካሕክሑ ግፍዕታት ፈጺሙ እዩ። አንበሳ፣ አንበሳ፣ ጀግና፣ ጀግና ነሽ፣ ጀግና። ወያኔ መጨረሻው ነው እንግዲህ፣ ምህረት የለንም። ሰራዊት ፋሽስት ኣብይ ኣሕመድ ኣብ ልዕሊ ህዝብና ጨፍጫፍ፣ መርሸንትን ጾታዊ መጥቃዕትን ኣብ ልዕሊ ምፍጻሙ፣ ህዝቢ ትግራይ ንዝሓለፉ 30 ዓመታት ርሂጹን ለፊዑን ዘፍረየን ኩሉ ዓይነት ንብረትን ሃፍትን እውን መንጢሉ ወሲዱ፣ ትካላት ህዝብን መንግስትን ትግራይ ኣዕንዩ እዩ። እዚ ኩሉ ግፍዕታት ፈጺሙ ብሓየት ሰራዊት ትግራይ ተዳዒኹ ምስ ሃደመ ድማ፣ ተገልቢጡ ህዝቢ ትግራይ ጠሊሙኒ፣ ህዝቢ ኣምሓራ ግና ክሒሱኒ ናብ ዝብል ሓደገኛ ጸለመ ኣትዩ ኣሎ ሰራዊት ኣብይ። ብቕድሚ ትማሊ ንህዝቢ ዕላዊ ኣብ ዝገበሮ ናይ ማሕበራዊ ሚድያ መልእኽቱ እዩ። እቲ ንህዝቢ ትግራይ ዝጨፍጨፈ፣ ንብረቱ ዘሕደገን ዘቃጸለን ሰራዊት ተገልቢጡ ነቲ ወረጃ ህዝብና ከም ዝስዕብ ኢሉ ዝኸስስ ዘሎ። እቲ ጸሃያይ ዝጸሃናሉ፣ እኽሉ ዝዓጸድናሉ፣ ቤት ትምህርቲ ዝሰራሕናሉ ህዝቢ እንትጠልመና፣ ዋላ ንሓንቲ መዓልቲ እውን ገለ እኳ ዘይገበርናሉ ህዝቢ ግና ፈቐዶ መንገዲ እናብልዐን እናስተየን እዩ ተቐቢሉና። ፍሉይ ኣቀባብላ እዩ ገይሩልና። ብምባል ንህዝቢ ትግራይ ዘናሹን ዝኸስስን ንህዝቢ ኣምሓራ ድማ ዘወድስ መልእኽቲ ካብቲ ጸረ ህዝቢ ዝኾነ ሰራዊት ተመሓላሊፉ ኣሎ። ፋሽስት ኣብይ ባዕሉ እውን እንተኾነ ህዝቢ ትግራይ ጠሊሙና እዩ፣ ናብቲ ወገንና ደጀንና ዝኾነ ህዝቢ ኣምሓራ መጺእና ኣለና እዩ ኢሉ። ኮነሬል መንግስቱ ሃይለማርያም እውን ኣብ ኣጋ ውድቀቱ ህዝቢ ትግራይ ጠሊሙና ምባሉ ይዝከር እዩ። አብዮታዊ ሰራዊታችን ከህዝብ እንዳልተወለደና የህዝብ ወገን እንዳልሆነ ሁሉ፣ ይህንን ገበሬ እየሞተ ባለመሬት እንዳላደረገ ሁሉ፣ እየለመነ ብስኩትና ዱቄት እንደማያድል ሁሉ፣ ዛሬ በአክሱም፣ በአድዋ፣ በሽሬ ወዘተርፈ እንደ ጠላት ጦር ራሱ ገበሬው እንዳንበጣ ተሰባስቦ እየተገተገ። ኣብ ዓቕሊ ጽበትን ኩለመዳያዊ ቅልውላውን ጥሒሉ ዘሎ ደርጊ ቁጽሪ 2 ብተግባርን ዘረባን ብመንገዲ ኣያኡ ቀዳማይ ደርጊ ይጓዓዝ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዘዳለናልኩም ዜናታት ኣብዚ ወዲእና ኣለና። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ግን ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።